لو ما عندي نابز ما تقولوا كند مغنيت هياب كبكمي هياب ما كم تقبليهم هياب كان يشتغل زي اللي تفلديهم كلمة يقول حنت على الكعلكمي أبزنز ما عبلا هاجرات هوسبيس زبهر بوتالو هوسبيس مالت كم هوسبيتال كوينو نجرجن زجلجلو أو هوسبيتال تحكيمهم تسفى بالكم من تبعهلو نابنات كانسر هاليوم 3 ورحي تاريخكم وي 6 ورحي تاريخكم تبعهلو ناتو هوسبيتال بوتاق يحزلو وي كي يتصاببو ناب هوسبيس يوصلو 3 ورحي وي 6 ورحي استرافوميم بينلس زغونه غزي كالو اتا استرفتهم غزي بيتدرين ناتوهاوم مورفين ناتوهاوم مغبي بزتفلالي منገድ ناتوهاوم كي تسقايو متان كموتو زصانحلو بوتايو هوسبيس مالت اوشتت هوسبيس مزوم حمات زسرحو نرسات አለው ይከናኸንዎም ከም ዝሞቱ ይፈልጡ እዮም 3 ወርሒ ወይ 6 ወርሒ ከም ዝተረፉም ይፈልጡ እዮም ፔተድሪን ሞርፊን ይህብዎም መግቢ ብዝተፈላለየ መንገዲ በፍንጭኦም ወይ ብአይቪ ይህብዎም ከይተሳቀዩ መጠን ክሞቱ እዞም ነርሳት ሓደ መጽናዕቲ ያካይዶም ዝገበርዎ መጽናዕቲ እዞም ክሞቱ 3 ወይ 6 ወርሒ ዝተረፎም ሰባት ኣብ ህይወቶም እንታይ የጣዕሶም ኣዝዩ ዘጣዕሶም ነገር እንታይ እዩ እናበሉ ንነፍስ ወከፎም ኢንተርቪው ይገበሩሎም ካብኦም ዝረኸብዎ መልሲ ኣኪቦም ብመልክዕ መጽሓፍ ኣውፅዎ እዞም ድሕር 3 ወይ 4 ወርሒ ከም ዝሞቱ ዝተነግሮም ሰባት ኣብ ሕሉፍ ህይወትኩም እንታይ የጣዕሰኩም ተባሂሎም እዮም ዝሕተቱ እሶም ዝመለስዎ ወይ ዝበልዎ ነገር ይኽነግረኩም ቀዳማይ ሕጉስ ኣይነበርኩን ህይወቴ ኢንጆይ ኣይገበርኩን ከምዚ ኢሉ ንዝውዳእ 3 ወርሒ ተሪፍኒ ሕጂ ንምንታይ ሕጉስ ዘይነበርኩ ስለምንታይ ህይወቴ ኢንጆይ ዘይገበርኩዋ ሕጉስ ኣይነበርኩን ኣዝዩ ዘጣዕሰኒ ነገር ኣብ ናይ ምድሪ ህይወተይ ዘይምሕጓሰይ ኢንጆይ ዘይምግባረይ ካልኣይ ዘጣዕሶም ክዛረቡ ከለዉ ብትምህርትን ፍልጠትን ኣይዓበኹን ብትምህርትን ፍልጠትን ከምቲ ዝድለይ ተማሃርኩን ብዙሕ ክመሃር ይኽእል ነይረ ንኽመሃር ብዙሕ ዕድል ነይርኒ ብፍልጠት ክዓቢ ብዙሕ ኣማራፅታት ነይርኒ ግን ግዜን ዕድለይን ኣይተጠቀምኩሉን እዘይ ምግባር የጣዕሰኒ ይብሉ ሳልሳይ ንነፍሲ ኣይተኸናኸንኳን ሕጂ ኣብ ዘብፅሓኒ ንሱ እዩ ስፖርት ኣይሰርሕን ጽቡቕ ኣይተመገብኩን ጽቡቕ ድቃስ ኣይደቀስኩን እኹል ዕረፍቲ ይዕርፍ ኣይነበርኩን ንነፍሰይ እኹል ክንክን ኣይገበርኩን ንነፍሰይ ኣቢዩዝ ገይረየ ሕጂ የጣዕሰኒ እንታይ ነይርዎ ስፖርት ተሰራሕኩ እንታይ ነይርዎ ኣመጋግባ ኣይተማሓየሽኩ እንታይ ነይርዎ ንነፍሰይ ጽቡቕ ክንክን ተዝገብረላ ነይረ ኢሎም ይዛረቡ ራብዓይ ብቂምታን ጽልእን ግዜ ይሕሊፍ እዮም ኣዝየ ዝጸልኦም ሰባት ነይሮም ቂምታ ነይሩኒ ሕርቃን ነይርኒ ኣብ ልዕሊ ሰባት ነዛ ከምዚ ኢላ ተሓልፍ ግዜ ነዛ ከምዚ ኢላ ተሓልፍ ህይወት ሕጂ 3 ወርሒ ተሪፈናኒ ስለምንታይ ኣብ ጽልእን ቅርሕንትን ግዜ ይሕሊፍ እዮም ስለምንታይ ይቕረ ኢለ ብሰላም ክነብር ዘይከኣልኩ ብምባል ጣዕሶም ይገልጹ ሓምሻይ ንቤተሰበይ ግዜ ይሃብኩን ይብሉ ኮሚቴ ክብል ማሕበር ኣኼባ ክብል ንደቀይ ግዜ ከይሃብክዎም እዮም ዓብዮም ንበዓልቲ ቤተይ ግዜ ይሃብኩን ነደይ ግዜ ይሃብክዋን ኮፍ ኢለ ይዕለልክዋን ነቦይ ግዜ ይሃብክዎን ናይ ነብሰይ ተፈታውነትን ተቐባልነትን ከጓይ ኮሚቴ ክብል ኣኼባ ክብል ንቤተሰበይ ግዜ ይሃብኩን ሕጂ የጣዕሰኒ ይብሉ ሻድሻይ ንሰባት ኣይሓገዝኩን ክሕግዞም ዝግባኣኒ ሰባት ዓቕሚ እናሃለወኒ ክረድኦም ዝግባኣኒ ሰባት ኣይሓገዝክዎምን ደቂ ሓትነይ ደቂ እሞይ ደቂ ሓወቦይ ደቂ ሓፍተይ ክሕግዞም እናኽኣልኩ ግን ኣይሓገዝክዎምን እንታይ ነይርዎ ተሓገዝክዎም እንታይ ነይርዎ ተመቐልክዎም ይብሉ ሻብዓይ ንዝተፈጠርኩሉ ዓላማ ይሰራሕኹን ንሓደ ካምፓኒ ን20 ዓመት ተቆፂረ ይሰርሕ ንሓደ ካምፓኒ ንዝተፈጠርኩሉ ዕላማ ይሰራሕኹን ንሓደ ካምፓኒ ዕድመይን ጉልበተይን ወዲእ እዚ የጣዕሰኒ ሓቂ ደሞዝ ይኽፈለኒ ነይሩ ካብ ወርሒ ናብ ወርሒ ገንዘብ ይረክብ ነይረ ንዝተፀዋዕኩሉ ዕላማ ወይ ሕልሚ ግን ኣይሰራሕኩን ራእየይ ኣይፈፀምኩን እዚ የጣዕሰኒ ይብሉ ሻምናይ ንምንታይ ዝለፍዓኹ እዚ ኩሉ ጻዕሪ ንምንታይ እቲ ኩሉ ድኻምን ጻዕርን ወጋሕታ ሰዓት 5 ተሲኤ ን16 ሰዓታት እየ ዝሰርሕ ነይረ ካብ ጻዕሪ ናብ ጻዕሪ እየ ዝኸይድ ነይረ ገዛ ሰሪሕ ንብረት ኣጥሪ ግን ሕጂ ክመውት እዚ ኩሉ ጻዕሪ ንምንታይ ነይሩ ይብሉ
ታሽኣይ ንሰባት ፍቕሪ ኣይገለጽኩን ይፈትወካይ ኣይበልኩን ይፈትወኪ ኣይበልኩን ይቐኒየለይ ኣይበልኩን ንሰባት ፍቕሪ ኣይገለጽኩሎምን ኣዝየ ጸዋጌ ነይረ ፍቕሪ ዝገልጽ ሰብ ኣይነበርኩን ትሕትና ኣይነበረንን ኣዝየ ተሪረ ነይረ ስለዚ ሕጂ ጣዕሰኒ ይብሉ 10 ናይ መወዳእታን ንሃይማኖት ኣዝዩ ንዕቐት ነይርኒ ኣብ ልዕሊ ሃይማኖት ንዕቐት ነይርኒ ንመንፈሳዊ ነገራት ከም ጓሓፍ እየ ዝሓስቦ ነይረ ሰባት ብዝተፈላለየ መንገዲ ክረድኡን ይፍትኑ ነይሮም ኣነ ግን መንፈሳዊነት ይጸልእ ነይረ ኣሰልቻዊ ነይሩ ንዓይ ሕጂ ግን የጣዕሰኒ ይብሉ ኣዚ ንሳቶም ዝጣዓስሉ ነገራት እዮም ሕጂ ንሕና እንታይ ንገብር መስለኩም ክንግልብጦ ኢና 3 ወርሒ ጥራይ ኣይኮነን ዝተርፈና ሓቀይ ገሌኹም 20 ዓመት ገለ 30 40 50 ዓመት ንዓና ንምንታይ የጣዕሰና ንምንታይ ካብዞም ሰባት ዘይንመሃር ስለዚ ናቶም ክንግልብጦ ኢና ኣብ ቀዳማይ ዝበልዎ እንታይ ነይሩ ሕጉስ ኣይነበርኩን ህይወተይ ኢንጆይ ኣይገበርኩን ንህይወተይ ፈጺመ ያስተማቐርኳን ሕጂ ንሕና ንገብሮ ንናብራና ምስትምቓር እዩ ኣዝና ሕጉሳት ክንከውን ኣለና ኣነ ክነግረኩም እየ ሓደ መዓልቲ እየ ወሲነ ውሳነ እዩ ደስታ ሓጎስ እዩ ውሳነ ንህይወተይ ክዕዘቦ ከለኹ ነዚ ተዕርኽዎ በዚ ይበላሹ ነቲ ተዕርኹ ብኻልእ ይበላሹ ብፍጹም ኩሉ ነገራት ፐርፌክት ኣይክኸውን እዩ ስለዚ ሃይ ተሓጎስኩ ክመውት እየ ማለት እዩ ስለዚ ሓደ መዓልቲ ወሲነ ንነብሰይ ዶክተር ኢለ ፀውዐ ካብ ብሎም መዓልቲ ጀሚሩ ዶክተር ወዳጀነ ዝበሃል ሰብ ሕጉስ ኢለ ወሲነ ካብዛ መዓልቲ እዚኣ ጀሚረ ሕጉስ እየ ንምንታይ መስለኩም ዘይንሕጎስ ስለምንታይ ኢና ዘይንሕጎስ ትፈልጡ ቀዳማይ ዘይንሕጎሰሉ ነገር ሕሉፍ ህይወትና እናሰዓበ ይርብሸና ከምዚ እኮ ጌርካ ነርካ ከምዚ እውን ደጊምካ ነርካ እናበለ ደድሕሬና ይስዕብ እሞ እንታይ ክገብረካ ኢልኩም ዓፂኹም ሕሉፍ ህይወትኩም ንናይ ሎሚ ህይወትኩም ከምዘይ ይርብሸኩም ግበሩ ኣነ ሕጂ ክሕጎስ ስለ ዘለኒ ንህይወቲ ኢንጆይ እየ ዝገብራ የስተማቕራ ንስኹም እውን ከምዚ ናተይ ህይወትኩም ኣስተማቕርዋ ካልኣይ ሕጉሳት ንኸይንኸውን ዝዓግተና ናይ መጻኢ ህይወትና ክንዕዘብ ከለና ዋላ ሓደ ነገር ዝግበር ዘሎ ኣይመስለኩምን ኣብነት ክበኩም እየ ቲያትር ንምርኣይ ናብ ሲነማ ኣቲኹም ኣለኹም ንበል እቲ ቲያትር ቅድሚ ምጅማሩ እትርእይዎ ኣብ ቅድሚኹም ዘሎ መጋረጃ ጥራይ መጋረጃ ይዝረኣየኩም ዘሎ ዝኾነ ምንቅስቓስ ኣይረኣየኩምን ኣዝዩ ይስልችወኩም ጀምሩልና እንበልኩም ተፋፂኡ ተጣቕዑ ብድሕሪ እዚ ኩሉ ትፅቢት እቲ መጋረጃ ምስ ተኸፍተ መብራህትታት ተዋሳኣቲ ብዙሕ ንጥፈታት እዩ ነይሩ ኣዝዩ ብዙሕ ንጥፈታት ይካየድ ነይሩ ሕጂ ንዓኽ ዝመስለኪ ኣብ ህይወትኪ ዝኾነ ንጥፈታት ዝካየድ ዘሎ ይመስለክን መጋረጃ ይዝረኣየኪ ብድሕሪ እቲ መጋረጃ ግን ስለኺ ብዙሕ ንጥፈታት ይካየዳሉ ይዳለወልኪ እዩ ዘሎ ይዳለወልካ እዩ ዘሎ ንዓኻ ግን ዝረኣየካ እቲ ኣብ ቅድሚኻ ዘሎ መጋረጃ እዩ ስለዚ ይስልችወኩም ዋላ ሓደ ዝመጽእ ዘሎ ኣይመስለኩምን እዚ ጥራይ ኣይኮነን ሕጉሳት ንምዃን ቆፀራ ንሕዝ ኣነ ሕጉስቲ ዝኾኖ ትብል ንሳ ምስ ተመርዓኹ ሕጉስቲ ክኸውን እየ ትብል ቆልዓ ምስ ወለድኩ ሕጉስቲ ክኸውን እየ ዝደልዮ ምስ ረኸብኩ ሕጉስቲ ክኸውን እየ ኣሜሪካ ምስ ኣተኹ እየ ዝሕጎስ እናበልና ቆፀራ ንሕዝ ሕጂ ሕጉስቲ ተዘይኮንኪ ምስ ተመርዓኺ ሕጉስቲ ኣይትኾንን ኢኻ ሓዳር ናቱ ነብሱ ዝኸኣለ ሽገር ሒዙ እዩ ዝመጽእ ሕጂ ሕጉስቲ ተዘይኮንኪ ምስ ወለድኪ ኣይትሕጎስን ኢኻ ንሱ እውን ናቱ ሽገር ሒዙ እዩ ዝመጽእ ሕጂ ሕጉስ ተዘይኮንካ ኣሜሪካ ምስ ኣተኻ ሕጉስ ክትከውን ኣይትኽእልን ኢኻ ምክንያቱ ኣሜሪካ ምስ ኣተኻ ካልቸር ሾክ የጋጥመካ ካልእ ብዙሕ ሽግራት እዩ ዘጋጥመካ ስለዚ ደስታ ውሳኔ እዩ ደስታ ውሳኔ እዩ ስለዚ ኣነ ሕጉስ እየ ኢልኩም ክትውስኑ ኣለኩም ብድሕሪ መጋረጃ ይስራሓልና ስለ ዘሎ ስለዚ እንታይ ንግበር ንነብስ ወከፍ ነገር ብማይንድፉልነስ ኣስተማቕርዎ ደራርካ ክትበልዕ ከለኻ ስቕ ኢልካ ይትብላዕ ነታ ትበልዓ ዘለኻ ሽሮ እናስተማቕርካ ብልዓ እያ ቡን ክሰትዩ ከለኹም ነታ ፍንጃል ኣልዕል ኣቢልኩም እናዓለልኩም ኣይትስተይዎ ነታ ቡን ነብስ ወከፍ ፍንጃል ኣስተማቕርዎ ባዕል ሓዳር ተኾይንካ ንሰበይትኻ ኢንጆይ ይግበራ ረኣያ ስቕ ኢልካ ረኣያ ኣስተማቕራ ፀጉራ ረኣዮ ኣዒንታ ረኣያ ጽቡቕ ጌርካ ተመልከታ ኣስተማቕራ ካልኣይ ደቅኹም ሕለፍ ሓፈል ኮፈል በዚ ውፃእ በዚ እቶ ኣይትበልዎ ኢንጆይ ግበርዎ ማይንድፉልነስ ይበሃል ኣድንቕ ኣስተማቕር ንነብስ ወከፍ ነገር ሓደ ደመቀ ዝበሃል ሸ መግቢ ዝብላዕ ኣርቲ ይብሉ ተዛሪቡ በቲ ኣባሃሉ ኣዝየ ተገረምኩ ንገዛ ምስ ተመለስኩ ንሓደ መንእሰይ ነቲ ዝሰማዕኽዎ ኣዕሊለ እዩ
يقرمك كاي تمالي دمك أزبهال شيء مقبي زبلع أرتي إلو تزاريبو إلا نيجيريا قرب حاسيبو زقرم بهالا إليني تصنعيلو قلنا جزانا مقبي منم أرت زبهال يبلون بلني حادثي حادث أبي كمي جيري أرت سخو بلني ولا حاد عين تصبيح يقول أجعل لفو أرت تجبره كتبالو أقل لغا نفس وكف كلاسو الناس تما أركاب العيو إليه سلازي إنجوي جبرو نيواتكم دس يبالكم نعفت أتراكم تقبلوا مس نفسكم ما يتبقسوا مس قوماتكم ما يتبقسوا مس ملكعكم ما يتبقسوا فتعرز فترو فتر كل صبغي ننفسخا خمتا زلاتا مقبال ندستا أزدي صبغي ننفسخا أنت تقبلك مس كالوت سبات ننفسخا أيتوادادرن بناتكا منقد تقوعز ناتكم حقوسن دستان تفترو نقوه وقت السوق لكم نابس حي النار أخم أدنقوه أنا قوم يزقبر نقوه قبدك عسيت السيئت حي كريئك اللغو أزيو دس زبلن نتزلو قناتات أير تقبلوه واو كتسبق إذا قناتات أير إلى أدنقوتي يقلز حدا قزي كاب تيك توك تقاليكم نابكوها خبتي تملكتو ناور حقاتكم تأمتو إنجو يقبروه أي تتصبيو نحاقوس ندستا قصر أي تحزو لوم معلت حقوسات كنو ناي مجمري هيابي أزيو كوبران كالاي بفلتات نفسي عبقوني يميلو بفلتات نفسنا غنعبي زي مقالنا نزنبرنا قات أميس لزي تتكامنالو عزينا نحزن نتعاسلو يبلو هيوت بعلاق تمروكم يعني لك كمنا ينفرستي استفلا لي كوريسات اللوا ناي مدري هيوت قدامي سئنت اللو كالاي ودي كام تسالو سالساي بسبات مقفع اللو كورستات يقوم توصلو ناي سئنت كورس توصلو ناي مقفع كورس توصلو ناي تسلقي كورس توصلو ناي حميت كورس توصلو سبات بدحريقوم زألمولكم نقرات كورس توصلو جن نغتمهارو فقادنياتات تكونوا لكم هيوت كاب تمهركم مهرو نغتمهارو فقادنياتات تكونوا لكم وديكم كتلعلو لكم دقيم كان زي مدو تمهارو سبات كتسألعوكم كاللو كتقفعو خلقم أب كند ممارر مقال كاب تستفتر عقات أمي تمرت نوسادلو كاب هيوت نمهارينا جن كاب هيوت رايزي كونا كالو تفلتاتات نمركاب أكادامي خاق نمهار لنا أنا بزوع جزي زلعلو نعي أبنت سلزغونني أب زتفلالي مدرغات يلعليه غازيتنيا باولوس نيونيو أزي يزفتو أب جزينا خبتم ألو زبهلو مهرات حادي نيرو باولوس نيونيو زتمهارو كساب رابعي كفلي بعلو زبلون ززاربوني أب رابعي كفلي تمرتو أقواريسو أب إيتوبيا جن كابتم ألو زبهلو زنبرون مهرات حادة باولوس نيونيو ينيرو حتو تاتزحتت أنا تمهاري حمشاي كفلي غلقو باولوس نيونيو أب حادث نايسنبت راديو بروغرام انترفيو ناقبره سمعي نيره غازيتنيا خمزي بمبال تحطو كمي جيركا زغل فلتت أعبيخا تمرتخا أب رابعي كفلي إخا أقواريسكا إلا حتتتو أنا بقدامي درجة حتو يحتت نايزا حتتكو ملسخ نقرن نقلقا تسني ليسن أب ريستوران تأتي أب مينو زتتحافة زي فلتو تغينو كما يليزي ناز زي فلتو إلا قد عزبني أيبلني نتاويتر تصوعي أزي انتا يلي زحتا نفاريت أبزقو عزلو أوان اتزغرب اللي مقبي كامي جيركا خمز بلع زي فلتو تقوينو كابتن هوستس حان تصوعي كامي جيرا قبلعو خمزلني حاتت توساقي كدك اسكالوكو متحف كحاسكو دك أسا يوصدني بلا أنا أبزا انترفيز تزاربا سميعي كابقو قديحي مشت أبغازاي متحف حيزة قدك اسفتنكو كساب حجي نايبا حكي يزبلوكم زلقو متحف تزيحيزة دك أسا يوصدنن نغن مهار فقادنياتات تخوينا دوكومنتاريتات نرى ترينينج نوسد متحفتي ننبب معالتاوي ولفات نقول نفلتات فلتات النوسكم بفلتات النعبكم تخدو سلازي أمرقها مخفات تسني لك مسمع يزد لي أنا حد جزي سبات مساي كوفيلو بزعب حكمنا يعللو دكتورات وينرسات يكونون أنا تقري مسق إلي يسمعو انتاي تساقمالو حاتيتهم نقفلتو تسني لهم تسمعو أنا ناي حق مهور كراكب كاللغو بزعب حقي زفلتهم نقرات حاتيتا كاو يمهر إنجنير ترغيبا دما يحاتت يمهر ولو في نفلتات ما عالتاو خعب يزدلي كالاي هيابي أزيو
ብፍልጠት ዕበዩ።